سلام تخطاتلتنا channel كما يكنيكم كما تخونوا سناي كتكونوا ناي وتر من نيوتيو لومي برتع زبالة عرسينا هنري انت استوعيلنا لبنا كفتنا تتمهيرنا جن أبي هوتنا عابس قمتي نقدميت نخمبت ويدما قدلتاتنا كنقرم أقد اسم الأخت كتبنا تخليها لو من ريو مبزحت جزي تروفا سب ويكا قم نجر زي بلو سب بإنجليش لوزر يلوم زتوعوه كميل يزمت هذا سبسي فطر يلي كونن تروفا زخون ويكا لوزر زخون انتاي دا دمر وصيت نايتا كايدانا بزح ግዜ ነንጸባርቆ ባህሪ ንገብሮ ዘይ ንገብሮ ኩሉ ተደሚሩ ዕውት ወይ ድማ ትሩፋ ይገብረካ ማለት እዩ ስለዚ ሎሚ ንሪኦም ምልክታት ኣገደስቲ ንጥብታት እዮም ገሊኦም ሲ ናብኡ ዘብፅሑና ከይመስለና ክእል እዩ እዚኦም ነገራት እዚኣቶም ድሕሪ ንደጋግሞም ኣለና ሒደት ዓመታት ድሒርና ትሩፋ ዝብል ስም ናባና ክለግብ ከም ዝኽእል ክንሓስብ ክንክእል ኣለና ብኣጉ ርኢና ከነስተኻኽሎምን ክንዕርዮምን ተጀሚርና ድማ ህይወትና ዕውት ዝኾነ ውፅኢት ከምፅእ ከም ዝኽእል ክንግንዘብ እየ ዝደሊ ስለዚ እዛ ቪድዮ እዚኣ ሸውዓተ ኣገደስቲ ንጥብታት ክጠቅስ እየ ነፍሲ ወከፎም ድማ ናብቲ ትሩፋ ከብፅሓና ዝኽእል እዩ ኩሎም ኣይኮኑ ዘብፅሑና ሓደ ካብኦም ወይ ክልተ ካብኦም እውን ናብቲ ዝበሃል ዘሎ ከብፅሑና ክእሉ እዮም ምክንያቱ ነቲ ካልእ ጎድንታትና ነድሕሪት ክመልሱ ስለ ዝኽእሉ ከየናዋሕና ካብ መጀመርያ ላይክ ባትን ህረምዋ ናብ ካልኦት ምንታን ክትባዛሕ لبهم كفيتكم دماغ سمعوا بتحتنا حتىكم now let's get started so نفسي تروفادي يكون يلنا من حتلو نزل بتاع تشيك نقبر على لنا number 1 playing the victim كل جزء زتوزع زتبدل زتحاسيه كوينكا مغرب مالتي زي so a loser may feel like life is against them so مبزعتهم تروفاتها سبات انتايم زحسبوه يبلنا له ዓለም ኩሉ ግዜ ህይወት አንጻሮም ምዃና እዮም ዝሰምዑ ኩሉ ነገር አንጻሮም ከም ዝሰርሕ ዘሎ እቲ ስራሕ እቲ መንግስቲ እቲ ኩነታት everything is against them ስለዚ እዚ ኩሉ ኣየጋጥምን ይንብል የለና but እዚ ነገር እዚ ኩሉ ግዜ ከም ዝኾይኑ ዝረኣየካ ተኾይኑ you have a wrong mindset ወይ ከዓ ጌጋ ኣተሓሳስባ ኣብ ርእስኻ ኣሎ ክትቅይሮ ክትክእል ኣለካ ማለት እዩ they can't seem to catch a break ከም ድማ እዚ ነገር እዚ ብተደጋጋሚ ወላ ሓንቲ ግዜ ፅቡቅ ነገር ከም ዘይጋጥሞም ገይሮም እዮም ዝሓስቡ ስለዚ ኣብ ዓለም ከምኡ ክህሉ የለን ወይ ኣሎ ማለት ኣይኮነን ኣተሓሳስባኻ ናብኡ ሎክድ ወይ ከስተዓፅዖ ተኮይኑ ግን እቲ ዕድላት ይሃሉ ኣይሃሉ ንዓኻ ዝረኣየካ ኩሉ ግዜ ዕፁብ ከም ምዃኑ bad things happen to them and they are always at the mercy of life ስለዚ ከምኡ ስለ ዝኾኑ ኩሉ ነገር ብሕማቕ ስለ ዝመልዎ ርእሶም ሕማቕ ነገር ድማ بتدقاقامي يقاطم مخنياتو بزح قزيا في هوتنا بتدقاقامي نحاسبو كم يزقاط منا في هوتون so winners take full responsibility rather than always seeing everything as somebody else's fault بتهم عوتات نبلهم سبات قنتايم زقبرو كل قزي they think everything they take responsibility حلافنات وزديهم the same كمناتكا خمناتكي بدهوتاتنا هيوت كقاطمهم كله نساتهم جن كل سيستم أنصاري كل نجار أنصاري ده يكونسي ملو حلافنا تسيدهم أوكي صراحة ده يركب زلخو نهيك وعن كل سلزي بالله أخوت مرتس سلزي بالله سبوق جرس سلزي ده لقيه سبوق connection السباس سلزي في تركيا عد سلزي كيركم نشيك عشاء سلزي لقيه so you think differently نتحدى بقى كل أنصاريو وعن تنجركم جو عد نشتي كل النيجاتيف كدردر كله البوزيتيف سب ويكاتي عود سب جنتاي زبل نتزقات مزلو تسقم سيرو انتاي سلا زخونيكم زخون زلو مبار الزن يزعق تنزلو نزيوم كان تغيريهم ادليك قفيه زبل اتحساس بالهم نزن خو قبر دما انيك عريه زلني زبل ولك او حلافنتنا يموسات كلتالهم so losers fails to see that a victim mentality is the attitude that keeps them stuck so tom ትሩፋት ሰባት ግን ታይብሉ ኩሉ ግዜ ብታዕቲ ሓሳስቦም ምዃኑ ኣሲርዎም ዘሎ ድሕሪት ዘትርፎም ዘሎ ኣይርድኦምን እዩ እቲ ከባቢ ወይ ካቲ ኩነታት እዩ ድሕሪት ዘትርፎም ዘሎ እዩ ዝመስለና እዚ ዓብየ ፀገም ግን እንታይ እዩ እቲ ዓብየ ፀገም ኣተሓሳስባና እዩ ኩነታት ኣይኮነን ኣብቲ ዝኸፈ ኩነታት ኣዝዩ ዕዉት ስራሕ ዝሰርሑ ሰባት ኩሉ ግዜ ኣለዉ እዮም ኣበይ ግዜ ገድስ ኣብ ዝኾነ ክፋል ዓለም ተጠቂስካ ኣብቲ ቦታት እውን ዕዉት ስራሕ ዝሰርሑ ሰባት ኣለዉ እንታይ እዮም እዚኣቶም ድማ ኩሉ ግዜ ናይ ዕዉት ኣተሓሳስባ ዘለዎም ነቲ ዘሎ ፀገማት
أنا كسجر خليه نزن تغيره يخليه زبل can do attitude بلو ناي مقبارن positive بpositive ناي متماتن بقعد زلهم سباتهم نزي تغيروا زخلو. So if we give people power over our lives or feel dependent to make us happy, it's never gonna end well. So كل جزء حيلنا نبكالوت نبتك بعد نهبون درقينا هيوتنا قطع ما يكلم انتهى حيلنا عب نفسنا وسيدنا I can do it كجبر يخليه عمل لنيو تأجتات على لنيو لنا نحسب يتحسب. So this is number one. Number two, give up and quit early. So that's why نزل فيديو كلها سمعوا لكم زلوا. So عليه تنتهي نبلا لنا. قلتيف كاتسفا مغراتن إيد كمهابن دما نتوم سبات مزوحة سبات ناب لوزرز ويكا ناب تروفا تغيير كازغلي تروفا زبل سمزوها بكا وصيت ناي بزوحات نقرات أبهي ودكا بكا زن تبارا كاريزما تاكا. So no matter how much positive thinking you practice, life is hard at times. So بزي قدس انت عينت أتحساسبا أو انتاوي وي positive أتحساسبا لكا هي كاب جزء ناب جزء أزياء كبيت فتناتات كدر بيالكا تخليها في وقتها. So when faced with challenge, do you fight harder and longer or you just give up? So سلزي ولا positive سبا تحساسبا positive ويكا أونتا وتحساسبا نكلكا هيوت حارد بولا فتنا برأس فتنا انت دربياتلكا اوكي أغلنا أنا ودي الكاري خاتهدم ويس ننوع جزء سنخا نخيسكا تمكتايغا عوتا سبات برقزنا تزقات من فتنا نحاتير جزي بلي لغنا نوع جزي زك على سوون إيدوم زي هبوني عوتات زخونو أتوم زبات في السبات جن نشتي فتنا مسقاطم عاب فتنا وندي كون نشتي مسقاطم أو زينا عينا زك كمزي زك خمزي لهم معت مغنيتات درديروم كهادمون كزلقوني جمرو نصادب ما بمودتا أبهيوتكا كهادامن أزلاغن نحرقين كا بزوع نقرات كتعوات هاي تخلنيها جميركا خطود زي تخيل قطيمكا مكيتكا كسعر زي تخلنيها كتعوات هاي تخلنيها. Of course we all felt pretty defeated by life at some point, but winners eventually get up and start looking for solutions. كل سبب هيوتو سعرات ودكات يقاطمو إيو كاب جزي ناب جزي أيودقنا يقاقن يزبل مدعي أنا بزعق زي يقاطمن كالو سبات أزيم عوتاتون بتدقاقامي ودكاتن جيقاتاتن كم زقاطمم زنبريم زعبرونا انتاي دا كومو خقاطمم كلهم عوتات كابتم زي عوتات زفليوم نتي زقاطمم ودكات ويكا جيغا أو يكونون زتوكرو أفتك عند علامهم زي انقفات مهاني فلتو نعنقفات بما كسغرو يزلكا سلازي كل جزي نابت زقاطمكا جيغا توكيركا تجيغا انتاي يطرادي كونس كمي جرا يفتحو يكا مفتحي أتوكيركا مسرح نعوتات كابتم ترفاتات زفليوم assume to quality but others think nothing will ever change. So توم زي ترفاتات وي زي عوت سبات كل جزي هنساب جيجا مسقاطم كل جزء كم زخقاطمنيو ولا حنت زلوات نجار يلمون زبلة تحسس بالو تاي زبلة لونا جابانا زر 4 fall down 7 times stand up 8 شو عت جزء نحروديكا شو منت جزء تنس تاي مالتيو never stop there أبتزود قالوا أي تصنع تنسيكا كم بحدش فتن تاي بلو قالوتكا fail your way to success بموداغي خناب عوت بتصح من قد عوتي نورق كايز بتصح نانقرار خايز بتصح تصيل كاز بتصح يكون سلازي failure brings you to success مالتي سلازي كي تقاقا خي ورقا ناب عوت كتبتصح أي كألنيو زياون كل جزي خنذكران كان السؤال اللي عندنا هنا. Number 3 قطر ثلاثة تروفاز جبركا constant negativity كالتالي ألو تاو تحساسبا negative تحساسبا أبي وقت كان بزوريا خان مزهلو. Whilst having a bit of negative can feel habitual at times, constant complaining is not only bad for your health, even rewires your brain. So كاب جزي ناب جزي ألو تاو تحساسبا تسفا مقراس قالك مثلا نبوري negative تحساسبا negative بحر كان نصبارق نبوري جن انتايو قصال ناي ممرار لمد زلو وسب قصال بزخون يخد منو ما حالت كمار زغلسب هيوتو كل جزي تمرزيو مخنياتو اتي نيجاتيف انتاي قبرنا نطعنا خاي هاسي كومدمان حنغوركا صبو ነገር ከም ዘይጥምት ገይሩ ሪዋየር ይገብሮ ወይ ካ ይሰርዖ ማለት እዩ ስለዚ ኩሉ ግዜ ሕማቅን መረረን ጥራይ ኣብ ሂወትካ ይግበር ትሪኦም ኢኻ ሓደ ሰባት ናይ ምምራር ፍሉይ ዲግሪ ዘለዎ ኩሉ ግዜ they find a reason ኣብ ዙርያ እዚኦም ትመላለስ ተኮይንካ sooner or later ድሕራት ግዜ ኸደ ምህላል እንተዘይለመደ እንታይ ይብሉ
ጥራት ለመደ ይብሉ ስለዚ ድሕሪ ኔጌቲቭ ዝዛረብ ኩሉ ግዜ ኣብ ናይ ኔጌቲቭ ዙርያ እንተለኻ sooner or later ድሒርካ ፀኒሕካ ናብኡ ምብፃሕካ ኣይተርፍን እዩ for some people negativity is so deep ingrained that it puts a dark cloud over everything they do so ንገለገለ ሰባት ብፍላይ እቲ ኔጌቲቪቲ ወይ ከዓ ኣሉታዊ ተሓሳስባ ካብ ምሕራብ ነፍሶም ምስራፁ ዝተበገሰ ኩሉ ግዜ ኣብ ሂወቶም ሓደ ፀሊም ደበና ኣሎ ኩሉ ግዜ ሕማቕ ይዝረኣዮም ብዘይገድስ እንታይ ፅቡቅ ኣለብቲ ከባቢ ብኔጌቲቭ እዮም ዝጥምትዎ ኩሉ ነገር ኔጌቲቭ ይንዕኦም እዚኦም ሰባት እዚኣቶም ይሰውረና ይዘብል ሂወትካ ኔጌቲቭ ክገብሮ ይኽእሉ እዮም they never have a good word to say as negativity and complaining are almost an addiction so ኩሉ ግዜ ፅቡቅ ቃል ከውፁ ኣይክእሉን እዮም ምክንያቱ መረረን ንኣሉታዊ ተሓሳስባ ዘረባን ኣብ ሂወቶም ወልፊ ስለ ዝኾኖም ምስኦም ስለ ዝተሰመረ ስለዚ ከምዚ ዓይነት ኣተሓሳስባ ተለካ ውዱቕ ከም ትኸውን ትሩፋ ከም ትኸውን ዋላ ሓንቲ ዘጠራጥር ነገር የብሉን losers manage to completely miss the bright side ኩሉ ግዜ ድማ እዚኦም ሰባት እዚኣቶም ነቲ ብሩህ መጻኢ ፅቡቕ ነገር ናይ ሂወት ኣይርእይዎን እዮም ኣይረኣዮም እዩ ምክንያቱ ኣብ ዓይኖም ዳቢስታ ፀሊም ስለ ዘለዎም ሕማቕ ጥራይ ዘርኢ ዳቢስታ ገይሮም ስለ ዘለዉ it is an exhaustingly heavy energy to be around ስለዚ ኣብ ዙርያ እዚኦም ምህላው ድማ ዝዓበየ ፈተናን ከቢድ ስራሕን እዩ ይብሉና number 4 narrow mindedness ፀቢብ ኣተሓሳስባ ድማ ንብል ኣለና a loser is a combination of many things ትሩፋት ዝገብረካ ሂወትካ ሓደ ወይ ክልተ ካብዚኦም ክኾኑ ይኽእሉ ድምር ናይዚኦም ክኸውን ይኽእል so be careful ዝኾነት ይኹን ነጥቢ ኣብዚ ዘላ ክንጥንቀቐላን ክንኣልያ ክንብገስን ኣለና ምክንያቱ ፅልዋናቱ ሕማቕ ክኸውን ስለ ዝኽእል so ፀቢብ ኣተሓሳስባ I'm right you're wrong I don't want to hear it so እዚኦም ፀቢብ ኣተሓሳስባ ዘለዎም ከንታይ እዮም ዝብሉ ኣነ ቅንዕ እየ ንስኻ ገይጋ ኣለኻ ናትካ ሓሳብ ክሰምዖ ኣይደልን እየ ኣፍካ ዕፆ ፀቢብ ኣተሓሳስባ ከመይ ዝብለካ ናይ ካልኦት ሪቶ ናይ ካልኦት ኣተሓሳስባ ክቕበል ኣይደልን እዩ እዚ ድማ ኣብዚኣቶም ይርአ ስለምንታይ ሉዘርስ ኮይኖም ተጋጊኻ ኣለኻ እዚ ሕማቕ እዩ እዚ ትኸዶ ዘለካ ጉዕዞ ፅቡቕ ኣይኮነን ክብሎም ከሎ ሰብ ኖ ንስኻ ገይጋ ኣለኻ እዚ ኩሉ ምኽኒት ንሳቶም ዝዘርደርዎ ቅድሚት ዘሎ ትኽክል ኢሎም እዮም ዝምኑኻ ናይ ካልእ ሰብ ካይሰምዑን እዮም ስለዚ ሂወቶም ትርፋ ከም ዝኸውን ፍሉጥ እዩ losers seem to know it all and will fight to defend their perspective ኩሉ ግዜ ድማ እቲ ዘሕዝን ክፋሎም ብዛዕባ እዚ ነገር ንዕኦም ዘጋጠሞም ኤክስፐርት እዮም ዝኾነ ሰብ ድማ ክእምኖም ካልእ ኣይክእልን እዩ እቲ ጌጋ ተሓሳስባ ዘለዎም ወይ ዘውድቖም ዘሎ ተሓሳስባሲ ንዕዑ ገይሮም ዝቃለስሉ ፍሉይ እዩ እንጂ ትሪኦም ኢኻ ገለገለ ሰባት ነቲ ኔጌቲቭ ሂወቶም ነቲ ውዱቕ ሂወቶም ብክንደይ ሓይሊ እዮም ዝቃለስሉ ከምኡ ምዃኑ يحزنك كلمة مغنياتو نعاقان تزاهم نيرم كلا تحساسبان غوزدو صبغ نيرو إذا فيديو زينا عبنا نقول اليوم عبايت عرفوا غينا خصم عميا because come on they are losers إذا عينت التحساسبان positive كابيز مثلا توم ودوقات ويكا ترفاتها سبات عرفوا غيني تسمعهم نبزحات سبات تمرت أن نقاق حمخانو تفلطيهم نخالوت قلت عرفوا غيني تسمعهم because نساتهم كل نجار بنتعرف سلزردهم this is a good example you may be a loser as well so be careful about that so okay so a lack of tolerance for others or inability to listen can be destructive ስለዚህ ንኻልኦት ክሰምዕ ዘይምኻል ከምኡ ድማ ናይ ካልእ ካባኻ ፍልይ ዝበለ ተሓሳስባ ክትፃወር ዘይምኻል ምልክት ናይ ፅቢብ ኣተሓሳስባ እዩ but everyone around us as well as the societies we belong to so ስለዚህ ከምቲ ንብሎ ፀናሕና እዩ the more I read and learn the more I have realized how very little I actually know so መጠን ኣብ ሂወተይ ተመሊሰ ክሪኦ ከለኹ መጠን ብዙሕ ዘንበብኮ እናተምሃርኩን ዝኸይድ ዘለኹ ብፍላይ ኣብዚ ሕጂ ማለት እዩ መጠኑ ድማ ክሳብ ክንደይ ድሩትነት ናይ ፍልጠት ከም ዘለኒ ይርዳእና ማለት እዩ and that's why ሓድሽ ኣርእስቲ ክርኢ ከለኹ I'm so excited and I share it with you ፍሉይ ነገር ኣርእስቲ ከንብብ ከለኹ ወይ ክፈልጥ ከለኹ I pass it to you expert ናት ስለ ዝኾንኩ ይኮንኩን I feel excited ነዚ ነገር እዚ ሼር ክገብሮ እዚ መወዳእታ ናይ ዓለም እዩ ድማ ይብለኩም የለኹም እዚኣ ሓበሬታ እዚኣ ክጠቅመኩም ትኽእል እያ ኢለ ዝብል ንዓኻ ወይ ንዓኸ ትፈልጦ ንድሕሪ ኮንካ ኣይትረኣይዎ ነቲ ንዓኹም ዘድልየኩም ረኣዩ ንኻልኦት ሰባት ግን ክትጠቕሞም ትኽእል እያ ኢለ ዝኣምናነ ስለዚ ሓንቲ ቪድዮ ኣነሰለት ኮነ ዓኻ እንድሕር ዘይጠቕመካ ኮይኑ ጠጠው ሃብሎ ከምዚ ገለገለ ዋይ ንሓደ ሰብ ኤክስክሉሲቭሊ ንዓኻ ኢለ ዝገብሮ ቪድዮ የብለይን ንብዙሕ ሰብ ስለ ዝኾነ እስኻ ወይ ንስኺ ንዓኺ ዘድልየክ ውሰዲ ዘየድልየክ ድማ ካልኦት ክወስድዎ ከም ዝኽእሉ ፈሊጥና ኩሉ ግዜ ተሓሳስባና ኣክፍዕ ነብሎ ፀቢባ ይኹን
I used to have such a long list of rights and wrongs that only gave me a tunnel of vision. So مبزعت ጊዜ ፀቢበት ሓሳስባ ኣብ ዘለና ወይ ካ ደረጃ ፍልጠትና ውሕድ ከሎ እንታይ ይስማዓና ናትካ ፅቡቕን ናይ ካልኦት ጌጋን ብቐሊሉ ዝረአየካ ኣተሓሳስባኻ ናሰፍሐ ምስ ከደ ግን እቶም ካልኦት ዝቃወሙኻ ዘለዉ ናቶም ነገር እውን ሓደ ሓደ ግዜ ኣብ ሓሳብካ ይመፅእ እዩ ካብ ምንታይ ተበጊሶም እዮም ከም ዝሓስቡ ዘለዉ what do you think እንታይ ኮን ኾን ኢልካ ምሳቶም እውን በትናቶም ደረጃ ተሓሳስባ ክትሰማማዕ ትፍትን ክትርዳኣሎም ትፍትን ማለት እየ so ሓምሸይቲ extreme self love or vanity ብሎ ዝኻ حلف زبالة مس نفسها فقر مالتيو. Loving yourself is a great thing, but excessive pride of admiration for how you look or what you achieve is quite ugly and may even spill over into narcissism. So نفسها مفتاو نفسها مفكار اتزبالة تسقاي بتتقاقامية زبل. مس نفسها عمنا تقولوا زخانة فقر حيسكا بزعبا نفسها تراي بزعبا تباقي خاب بزعبا كيلوتات كاب بزعبا قلمالي خاطراي ما حتى ومزرابقن boring you narcissism دماي also حمامي نبعلسو سلازي نفسها فتوا أخبرها جن درجة كله خلالو people who are constantly bragging about their great lifestyle their elite education or their fantastic children may very well be doing so to convince themselves that they really do have worth so ገለገለ ሰባት ብዛዕባ ፍሉይ ፀጋታቶም ብተደጋጋሚ ብዛዕባ ትምህርቶም ድዩ ብዛዕባ ኣቕሞም ድዩ ክእለታቶም ድዩ ብዛዕባ ደቆም ብዛዕባ ሓዳሮም ቀፃሊ ፅቡቕ ምዃኑ ዝዛረቡ ንነፍሶም እዮም ክእምኑ ዝፍትኑ ዘለዉ ንዓኻ ኣይኮኑን እዚኣ ክትርዳእና ኣለዋ ብዙሕ ብዛዕባ ነፍሱ ክዛረበካ ዝፍትን ሰብ ንነፍሱ ክእምና ዝፍትን ዘሎ ኣብ ቅድሚ ኢኻ ነፍሱ ስለ ዘይኣመኖ ዘሎ እምበር if you're really happy about your life our relationship you don't have to say a lot people will see it in your life anyway ስለዚ ብዙሕ ብዛረባ ክትእምን ምፍታን ብተግባር ንዘየለ ነፍስኻ ክትእምን ምፍታን ኮይኑ ክስማዕ ኸሊ brain science professor Susanna Kraus ዝተባሃለ ዝበለቶ እዩ the more you feel the need to do big to big yourself up the chances are the more of a loser you feel deep so ንነፍስኻ ከተዕቢ ከተራጉድ ከተፀብቕ መጠን ብዙሕ ዝፀዓርካሉ መጠኑ ኣብ ውሽጥኻ ዝተቐበረ ትሩፋ ምዃንካ ወይ ከዓ ዘይብቅዓት ኣብ ውሽጥኻ ዝተቐበረ ስለ ዘሎ እዩ ትብለና ማለት እዩ number 6 disrespecting yourself and others ኣኽብሮት ኣብ ነፍስኻን ኣብ ካልኦትን መጉዳል disrespect might be rude angry or generally emotionally unaware when you're speaking to others so ኣኽብሮት ኣብ ሰብ ምግዳል ብኸመይ ክንፀባረቕ ኽእል ብስድ ዝኾነ ዘራርባና ካይዳን ብዘይድሊ ሕርቃን ከምኡ ድማ ስምዒትካ ዘይምቁፅፃር ወይ ከዓ ኩነታትካ ዘይመሓዝ ንኻልኦት ክትዛረብ ከለኻ ኣኽብሮት ዘይምሃብ እዚ እጂ ኩሉ ግዜ ካብ ነፍስኻ እዩ ዝመፅእ ንሰብ ስድ ዝኾነ ዘረባ ትዛረብ ተለኻ መጀመርያ ንነፍስኻ ስለ ዘይተኽብራ ኢኻ ምክንያቱ እቲ ትስኻ ትርብዮ ዘለኻ ትውርውሮ ዘለኻ ቃላት ብውሽ ሰባት ክፈርዱኻ ምዃኖም እንታይ ዓይነት ሰብ ምዃንካ እንታይ ዓይነት ሰብ ምዃንካ ክፈርዱኹ ምዃኖም ስለ ዘይትፈልጥ ወይ ድማ እቲ ዝብሉኻ ንሶም ፍርዲ እውን ስለ ዘይርዳእካ ስለዚ ንነፍስኻ እውን ክብረት ስለ ዘይብልካ ኢኻ ኣብዛ ናተይ ቪድዮ መፂኻ ስዲ ዘረባ ትዛረብ ተለኻ እሞኻ ስእልኻ እንተሎ ሰባሲ ንዓኻስ እንታይ ዓይነት ቅርፂ እንታይ ዓይነት ሓሳብ ክቡኻ ምዃኖም ዘይምፍላጥካ እዩ ትዕሽነትካ ወይ ትዕሽነትኪ ምክንያቱ ንዓይ ፀሪፍካኒ ዝበፅሓኒ ክንዚያ ነገር የለን ነፍስኻ ግን እንታይ ዓይነት ኣተሓሳስባ ከም ዘለካ ብፍላይ ኣብዚ ናተይ ቪድዮ ሕማቕ ንዝዛረቡ እንታይ ይመልሱሎም እንታይ መልሲ ይረኽቡ ይርአ ካልኦት ሰባት ቦታኻ ኣይኮነን ክብልዎም እዮም ዝመርፁ ኣይፀርፈዎምን እዮም ብዙሕ ግዜ እዚ ቦታኻ ኣይኮነን ኣብዘይ ቦታኻ ደረጃኻሲ ኣይኮነን ኣብዚኦም ዝብሎም እንታይ ማለት እዩ ኣተሓሳስባኻ ሰፊሕ ተኮይኑ ሓሳብካ ብሃናፅ መንገዲ ተቃውሞኻ ይኹን ደገፍካ ብሃናፅ መንገዲ ክትገልፅ ዕድል ስለ ዘለካ if you don't believe in or respect yourself you're going to find always seem to end up on losing side of the ንነፍስኻ ዘይምኽባርን ዘይምፍቃርን ኣብ መወዳእታ ኣብ ሂወት ዕውት ክገብረካ ኣይክእልን እዩ ንነፍሱ ዘየፍቅር ነፍሱ ዘየኽብር ናብ ካልኦት ከምኡ ክገብር ኣይክእልን እዩ sometimes we can be our own worst enemy and our own behavior is the most disrespectful that we tolerate ስለዚ ሓደ ግዜ ድማ እቲ ዝዓበየ ኣኽብሮት ወይ ከዓ ሪስፔክት ካብ ካልኦት ኣይኮነን ዝጎድለና ንሕና ንነፍስና ኢና ነጉድለላ እንታይ እዩ ስኻ ኣብ ባህርናትና ክንሪኦ ከለና እቲ ንሕና ንፅመሞ ንኣካላትካ ዝምርዝ ነገራት እናበላዕካ ንኣካላትካ ዝሕምም ነገራት እናገበርካ ትፅመመን ተለኻ ንነፍስኻ ካብ ካልኦት ሰባት ንላዕሊ ንስኻ ይተኽብራን ኢኻ ዘለኻ ሓደ ግዜ ኣመነ ብኣልኮል ልብኻ ጠፊካ ከሎ ኪዳታ
ستاي ندحر لونكا تحرق سبات تصرفوها زغاللي زربايم دربيم لك تزعبي نفسها تمرزو زلها نسخا نعوخا ما تصميم كات خيد لها سلازي حدا غزي لنفسنا نحنا نقبرو نحنا نبدلا نحنا نصرفا يبزح كاب كالوت نايتهم كالوت جن يحرقنا عن نفسنا زقرفنا يا قريفنا مالتي if it is true destructive habits or unkind self-talk سلازي ولا نفسنا أتا دنقرو أتا حماق أتا قلمرينا نفسنا حماق نزاربو سباتكم يتعرفونا مبزحت جزي نفسنا نحنا نقبر الله حماق يبزح كاب كالو سبز قبرنا نتستوعي النارينا زلما مستوعي ليو لوزر زقبر كاون بزح وش تخازو الحسابات مرد جزو اللي يكون so number 7 absence of integrity كاب حقنت كاب كان عنا رح كمان بها a loser's moral compass is flexible depending on what suits them best at that time. They may be easily prepared to forsake their values or the people and things they believe in. ስለዚህ መብዛሕትኡ ግዜ ሓደ ሉዘር ዝበሃል ሰብ ኩሉ ግዜ ኮምፓስ ናቱ መኣዝን ናቱ ናብቲ ንዑ ዝጥዕሞ እምበር ሓደ ቀዋሚ ቦታ ክብሪ ንሱ ዝህቦ ነቲ ክብርታቱ ደው ክብል ዘይክእል እውን ማለት እዩ ንስኻ ንገለ ክብርታት ደው ትብል ተኮይንካ ኣብ ዝኾነ ይኹን ኩነታት ሰባት ቡ ከለልዩካ ክኽእሉ ኣለዎም ሕማቅ ይኹን ፅቡቅ ደው ክትብል ኣለካ ንስኻ ግን ከም ንፋስ ኣብ ዝጠዓመካ ትለዋሉ ተኮይንካ ኢንቴግሪቲ ወይ ከዓ ሓቅነት መን ምዃንካ እውን ስለ ዘይፍለጥ and that's one of a big losers ገብረካ እውን ንሱ እዩ if you are prepared to lie cheat and sacrifice whatever you once held dear in order to succeed then no matter what you gain in many people's eyes you'll still be the biggest loser. ስለዚ ንጥቕምኻ ወይ ንሓፂር ረብሓ ኢልካ ናትካ ኣረዳድኣ ናትካ ርእይቶ ናትካ እምነታትካ ትቕይር እንድሕር ኮይንካ መብዛሕትኡ ግዜ ክንምንታይ ደረጃ ኣለካ ሉዘር ኢኻ ምክንያቱ ንተኣምነሉ ደው ዘይትብል ንዑ ዓጢቕካ ዘይትቃላስ ተኮይንካ ኩሉ ግዜ ሉዘር ክትከውን ወይ ከዓ ትሩፋ ሰብ ንክትከውን ዓብታ ትሩፋ ማለት ድኻ ማለት ኣይኮነን ወላ ከለዎ ትሩፋ ሰብ ኣሎ ምክንያቱ ንዝኣምነሉ እውን ደው ዘይብል ማለት እዩ እዛ ናይ ሎሚ ቪድዮ ነፍስና ኣብ ዝተፈላለየ መንገዲ ቸክ ክንገብራ ኮንትሮል ጌርና ድማ ቁስልና ባዓልና ክንሕዊ ምክንያቱ እንድሕር ገዲፍናዮ እዚ ቁስሊ እዚ ናብ ዝለዓለ ፀገም ከብፅሓልናዮ ህይወትና ድማ ከቢድ ዋጋ ከተኽፍለና እዩ ስለዚ እዛ ቪድዮ እዚኣ ነፍስና ክንጥምት ነፍስና ክንፍትሽ ምናልባት ንካልኦት ትሕግዝ እያ ተልኩማ ድማ ሼር ክገብርዋ ትኽእሉ ናትኩም ርእቶ ናትኩም ሓሳባት ኣብ ኮሜንት ሰክሽን ላይክ ኣብዋ ናብ ካልኦት ክትባፃሕ እናበልኩ ናይ ሎሚ ቪድዮ ኣብዚ ክዛዝም እየ ኣብ ካልእ ክሳብ ንራኸብ ደሓን ኩኑ ብለኩም ስስናዩ ቻው